بسم الله الرحمن الرحيم. إن الحمد لله نحمده ونستعينه ونستهديه ونستغفره، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله. أما بعد، فإن أصدق الحديث كتاب الله، وخير الهدي هدي محمد صلى الله عليه وسلم، وشر الأمور محدثاتها، وكل محدثة بدعة، وكل بدعة ضلالة، وكل ضلالة في النار. أما بعد، فالسلام عليكم ورحمة الله وبركاته. ዝኸበርኩም ዝኸበርክንን ሰላሙላሂ ኣሕዋት ከምኡውን ኣሓት፣ ሰላሙላሂ ዓለይኩም ወረሕመቱላሂ ወበረካቱ እንዳበልኩ፣ እንሻኣላህ እቲ ደርስ ናይ ሲፈቱ ሰላት ነቢ ሰለላሁ ዓለይሂ ወሰለም ዝምልከት እንሻኣላህ ክንቅጽል ኢና። እንሻኣላህ እቲኦም ተኸታተልቲ፣ أسأل الله سبحانه وتعالى أن يوفقنا لما يحب ويرضاه. እዚ ክታብ እዚ ኣብ ፌስቡክ ይኹን ኣብ ዋትስኣፕ ትከታተሉና ዘለኹም፣ እንሻኣላህ እቲ ቀዳማይ ክፍልታት ክትርእይዎ እትደልዩ ሰባት፣ እንሻኣላህ ኣብቲ ናተይ ፌስቡክ ኸይድኩም እንሻኣላህ ክትከታተልዎ፣ ብዙሕ ቪድዮታት ኣለዉ። እንሻኣላህ ካብኡ ሓደ፣ ካብ መጀመርያ ጀሚሩ ኣብኡ ክትረኽብዎ ትኽእሉ ኢኹም። أسأل الله سبحانه وتعالى أن يعلمنا علما نافعا እንዳበልኩ፣ እንሻኣላህ እዚ ትምህርቲ ሲፈቱ ሰላት ነቢ ሰለላሁ ዓለይሂ ወሰለም ዝበጻሕናዮ ክንቅጽል ኢና እንሻኣላህ። ሰላት ወዲና ኣብቲ ተዓለቕ ሸኽ መሓመድ ሳልሕ ኣልዑሰይሚን ረሒመሁላህ፣ እቲ ብዛዕባ ሰላት ዝምልከት እንሻኣላህ እንታይ ይገብሩ ኣለዉ፣ ይሸርሑ ኣለዉ። ኣብ ኣዝኩር ጠጠው ዝበልናሉ ኣብቲ ናይ መጨረሻ ደርስና፣ እቲ ምግቢ ተቐሪቡ እንከሎ፣ ኣሕዋል ናይቲ ሰላት ይጽላእ፣ ዕሙም ቀውል ዘይኮነሲ፣ እንተ ደኣ ጸጊብካ፣ እንተ ደኣ ምግቢ ተቐሪቡ ኣሎ፣ እንደገና ክትሰግድ ከም ትኽእል፣ እንደገና ወቕቲ እንተ ደኣ ሕማቕ ኣኺሉ ወይ ከኣ ወቕቲ ዘይብልካ ኢልና፣ ብዛዕባ እቲ لا صلاة لحضرة الطعام እቲ ሓዲስ ሸሪሕና ኔርና። እንሻኣላህ ሕጂ ኸኣ ብምቕጻል መሳእል ተተዓለቕ ኣብ ሰላት ንርእየሉ ደርስ እንሻኣላህ ንጅምር። ሓደ ካብቲ መስኣላ እንታይ ኢሎም፣ نعم، ويكره تكرار الفاتحة مرتين أو أكثر። ሱረት ኣልፋቲሓ ሲ ኣብ ሓደ ሰላት እንከለና ክልተ ግዜ ሰለስተ ግዜ ክንቀርኣ፣ ማለት ሓደ ከም ንፈልጦ ኢማም ሓንሳብ እዩ ዝቐርእ፣ ወስኻ ኸኣ እንዳሰገድካ እንከለኻ ሓንሳብ ኢኻ ትቐርእ። ወላኪን ምናልባት ኮይኑሲ ክልተ ሰለስተ ግዜ ፋቲሓ ክቕራእ ከመይ እዩ ሕክሙ ናቱ? ኣይፍተውን እዩ፣ ኣይፍተውን እዩ። ግን ደሩሪ እንተ ደኣ ምስ ዝኸውን ወይ ከኣ ምኽንያት ናይ ግድን እንተ ደኣ ኮይኑካ ክትቀርኦ ሽግር የብሉን ይብሉ ሸኽ እብን ዑሰይሚን ረሒመሁላህ። وتعليل ذلك أنه لم ينقل، يكره መጀመርያ ኣይፍተውን እዩ ምኽንያት ንዘይብሉ ሰብ፣ لأن ما ورد النبي صلى الله عليه وسلم قرأ مرتين أو أكثر سورة الفاتحة في الصلاة። ነቢ ዓለይሂ ሰላቱ ወሰላም ኣብ ሓደ ሰላት እንከለዉ ክልተ ግዜ ሰለስተ ግዜ ሱረት ኣልፋቲሓ الحمد لله رب العالمين ኣይቀርኡን። ስለዚ እንታይ ንብል? ኣይፍተውን እዩ። على وجه التعليل بالتكرار، لا شك أنه قد أتى مكروها، لأنه لو كان هذا من الخير لفعله النبي صلى الله عليه وسلم። ክልተ ግዜ ሰለስተ ግዜ ሱረት ኣልፋቲሓ ኣብ ሓደ ሰላት እንከለኻ ወይ ኣብ ሓደ ረክዓ ማለት እዩ፣ ኣብ ሓደ ረክዓ ከለኻ ክልተ ግዜ ፋቲሓ ክትቀርእ ሱረት ኣልፋቲሓ ኣይፍተውን እዩ። لأن النبي عليه الصلاة والسلام ኣይገበርዎን። ነቢ ዓለይሂ ሰላቱ ወሰላም ዘይገበርዎ ኸኣ ኸይር የብሉን ክትገብሮ። لكن إذا كرر الفاتحة لا على سبيل التعبد بل لفوات وصف مستحب فهل هذا جائز؟ ዒባዳ ንኽኾነካ ከይኮነሲ፣ ነዓም፣ ሓደ ሓደ ግዜ ምኽንያት ይህልወካ፣ ነቲ ምኽንያትካ ክትጽግን ክትቀርኣ ትኽእል ዶ ሱረት ኣልፋቲሓ? ኤግዛምፕል፣ መሰለን ሓደ ሓደ ግዜ ኣብ ጀህርያ እንከሎ ሲርያ ጌርካ ቀራእካ፣ መሰለን መቕሪብ ከሎ ሲ ረሲዕካዮ፣ ቀስ ኢልካ ቀራእካ። ዳሕራይ ምስ ወዳእካያ መሊስካ እንታይ ኮንካ ዘኪርካያ። ኣብዚ እዋን እዚ ዓው ኢልካ ክትቀርኣ ካልኣይ ሱረት ኣልፋቲሓ የጁዝ እንሻኣላህ። ንምንታይ? እቲ ሱና ጃህር ጌርካ ክትቀርእ ስለ ዝኾነ፣ ንስኻ ኸዓ ስለ ዝረሳዕካያ መሊስካ ክትቀርኣ፣ ሃዛ ኤሽ ላ ባእስ። ከም ሓደ ሓደ ግዜ ኹሹዕ ናትካ ዘይብሉ ሰላት ትሰግድ እሞ ፋቲሓ ኹሹዕ ክገብር ኢልካ ካልኣይ ክትገብር፣ ሃዛ በርዱ ላ ባእስ። ግን ወላኪን ኣብዚኣ መስኣላ እዚኣ ኹሹዕ የብለይን ኢልካ ሸይጣን ወስዋስ ከይተእቱ መሊስካ ፋቲሓ ክልተ ግዜ ሰለስተ ግዜ ክትቀርእ ኣብኡ ሙሉ መዓልቲ ከይትውዕል ምእንቲ ሓደ ሓደ ግዜ እንተገበርካዮ ሃዛ ኤሽ ላ ባእስ። يقول الشيخ رحمه الله، نعم، الظاهر الجواز، مثل أن يكررها لأنه نسى فقرأها سرا في حال يشرع فيها الجهر، كما يقع لبعض الأئمة، ينسى فيقرأ الفاتحة سرا، فهنا نقول لا بأس أن يعيدها من أول استدراكا لما فات من المشروعية الجهر. ከም ዝበልናዮ፣ ረሲዕካ ኣብ ጃህር ዘሎ ወይ ዓው ኢልካ ክትቅርኣሉ ዝግባኣ ፋቲሓ ቀስ ኢልካ ወይ ከዓ ድምፂ ከይገበርካ ምስ ትቐርእ፣ ዳሕራይ ምስ ትዝክር ክትቀርኣ እንታይ እዩ እዚ? ላ ባእስ እንሻኣላህ። كذلك لو قرأها في غير استحضار وأراد أن يكررها ليحضر قلبه في القراءة التالية، فإن هذا تكرار لشيء مقصود شرعا وهو حضور القلب. لكن إن خشي أن ينفتح عليه باب الوساوس فلا يفعل. ሓደ ሓደ ግዜ እንተ ደኣ ተደቡር ዘይብልካ ቀይሪእካ፣ እንደገና ኸዓ ብተድቡር ገይረ ወይ ከዓ ልበይ እንዳፈለጥኩ ማዕና ናይ ፋቲሓ ሕዱር ልቀልብ ገይረ ክቀርአ እንድሕር ኢልካ፣ እንሻኣላህ ላ ባእስ ፊ ዛሊክ። ኣማ ኩሉ ግዜ ወስዋስ፣ ወነዑዙ ቢላህ፣ ሓደ ሓደ ሰብ ወስዋስ ኣሎ። ባብ ወስዋስ ከይትኸፍት፣ ጽቡቅ ገይረ ቀራእኽዋን፣ ካልኣይ ክቀርአ፣ ሳልሳይ ክቀርአ እንዳበልካ ኣብኡ ናይ ሸይጣን ባብ ከይትኸፍት፣ እዚ እንታይ እዩ? እዚ ክትገብሮ ኣይፍቀደካን እዩ። وصار إذا قرأها وقد غفل في آية واحدة منها ردها، وإذا ردها وغفل ردها ثانية وثالثة ورابعة، حتى ربما إذا شدد على نفسه شدد الله عليه، ربما يكون غفل في أول مرة عن آية ثم في الثانية يغفل عن آيتين أو ثلاثة، فالحاصل أن تكرار الفاتحة إن كان على وجه التعبد به فلا شك في أن الأمر كما قال المؤلف مكروه، لأن ذلك من البدع، وإن كان الاستدراك أمر مشروع ففاته فهذا لا بأس به. ሓደ ሓደ ከም ዝበልናዮ እንደገና እቲ ሱረት ልፋቲሓ መሽሩዕ ከምዚ ዝረስዐ ኣብ ዓው ክብል እንደገና መሊሱ ክቐርኣ ምስ ዘከራ ሽግር የብሉን። ሓደ ሓደ ግዜ ከዓ እቲ ሕዱር ቀልቢ ክኾነካ ምስ ሓድር ቀልብ ዘይትኸውን ክትቀርኦ፣ هذا أيضا لا بأس. أما تعبدا لا، سورة الفاتحة يكره. نعم. يقول، جواز جمع سورة في الفرض والنفل. قال المؤلف: لا جمع سور في فرض كالنفل. يقول: لا يكره جمع سورة في الفرض، يعني أن يقرأ سورتين فأكثر. ሽግር የብሉን ኣብ ሓደ ረክዓ እንከለኻ ክልተ ሰለስተ ሱራ ብሓንሳብ ክትቀርኦ። ዩዥዋሊ ማዕሩፍ ዝኾነና፣ መሰለን ኣብ ከም ንሪኦ ኣብ ረመዳን ተራዊሕ ክስገድ እንከሎ፣ መሰለን ኣኢማ ይቆርኡ፣ ሓደ ሱራ ምስ ወድኡ ናብ ካልኣይ ሱራ ይኸዱ፣ ኣብ ሓደ ረክዓ ከለና። እዚ እንታይ እዩ? እዚ እንሻኣላህ ላ ባእስ፣ ሽግር የብሉን። نعم، لا يكره جمع سورة في الفرض كما لا يكره في النفل. ኣብ ፈርድ ይኹን ወላ ኣብ ሱና እንታይ እዩ? ኣይጽላእን እዩ፣ ኣይጽላእን እዩ። ካብ ሓደ ሱራ ንላዕሊ ክትቀርእ፣ ካብ ሱረት ልፋቲሓ ወጻኢ ማለት እዩ። ካብ ሱረት ፋቲሓ ክልተ ሱራ ኣብ ሓደ ረክዓ፣ ክልተ ሱራ ወይ ሰለስተ ሱራ ክትቀርእ። والدليل حديث حذيفة ابن اليمان رضي الله عنه أنه صلى مع النبي صلى الله عليه وسلم فقرأ النبي صلى الله عليه وسلم سورة البقرة والنساء وآل عمران. ነቢ ዓለይሂ ሰላቱ ወሰላም ኣብ ቅያም ለይል ምስ ሑዘይፋ ብን የማን ምስ ሰገዱ እንታይ ሰጊዶም? ነቢ ዓለይሂ ሰላቱ ወሰላም እንታይ ቀሪኦም ኣብ ሓደ ረክዓ? ሱረት ልበቀራ ወኣሊ ዕምራን ወኒሳእ። ኒሳእ ቀዲሞም፣ ድሓረ ኣሊ ዕምራን። وهذا جمع بين سورة في النفل، وما جاز في النفل جاز في الفرض إلا بدليل. ኣብ ሱና ዝተፈቐደ ነገር ኣብ ፈርዲ ይፍቀድ እዩ፣ ኤክሰፕት ደሊል እንተ ደኣ ኣሎ ኮይኑ፣ ካሳ ነቲ ሱና ዝፍቀደሉ፣ እዚ እንታይ እዩ? እንሻኣላህ ኣይንገብሮን። ኣማ ኣብ ሱና ዝተፈቐደ ኣብ ፈርዲ ይፍቀድ እዩ። እዚ እቲ ቃዒዳ ናይ ፉቃሃ እዩ። እቲ ቃዒዳ ናይ ፉቃሃ ኣብ ሱና ዝተፈቐደ ነገር ኣብ ፈርዲ ይፍቀድ እዩ። ودليل على أن هذا القاعدة، أي أن ما جاز في النفل جاز في الفرض، أن الصحابة لما حكوا صلاة النبي صلى الله عليه وسلم على راحلته في السفر وأنه يوتر عليها وقالوا غير أنه لا يصلي عليها المكتوبة. ናዓም፣ ሕጂ ኣብ ነፍል ዝመጸ ኣብ መገሻ ከለዉ ነቢ ዓለይሂ ሰላቱ ወሰላም ዊትሪ ይሰግዱ፣ ግን መክቱባ ኣይሰግዱን ነይሮም። ናዓም፣ እቲ ኣብ፣ ናዓም፣ እቲ ፈርድ ኣብ እንታይ ሽሙ ኣይሰግዱን እዮም ነይሮም። ኣብ እንታይ ሽሞም፣ ኣብ እንታይ ዝበሃል፣ ኣብ ኣድጊ ወይ ከዓ ፈረስ ተሰቒልካ ሱና ክትሰግድ ሽግር የብሉን። ኣማ ፈርድ እንታይ እዩ? ቅያም ክትወርድ ኣለካ። እቲ ቅያም ክትወርድ ኣለካ። ስለዚ እቲ ሱና እንታይ እዩ? እዚ ስፔሻል ኣብ ራሒላ ናትካ ኮንካ ክትሰግድ ትኽእል ኢኻ፣ ሽግር የብሉን። ወከዛሊክ ኣይደን እቲ ሱና ኮፍ ኢሉ ዝሰግድ ሰብ ከምዚ ፍርቂ ኣጅሪ ዘለዎ፣ ወላኪን ፈርድ ክኸውን ከሎ ዝኽእል ሰብ ናይ ግድን እንታይ እዩ? ናይ ግድን ጠጠው ኢሉ ክሰግድ ኣለዎ። ስለዚ እቲ ኣብ ሱና ዝተፈቐደ ኢላ ደሊል ንፈርድ ዝምልከት እንተ ደኣ ዘይብሉ ንኽልቲኡ ሓደ እዩ። ነንበይኑ ግን ፈርድ እንተ ደኣ ኣሎ ኮይኑ እቲ ፎርሙላ ዝመጸ ነንበይኑ ክትገብሮ ትኽእል ማለት እዩ። وعلى هذا فنقول أنه لا بأس أن يجمع الإنسان في الفرض بين سورتين فأكثر، والدليل حديث حذيفة، ووجه الدلالة منه أنه ما ثبت في النفل ثبت في الفرض إلا بدليل. ሓዲስ ሑዘይፋ ረዲየላሁ ዓንሁ ከም ዝረኣናዮ ነቢ ዓለይሂ ሰላቱ ወሰላም ካብ ሓደ ንላዕሊ ሱራ ቀሪኦም ኣብ ሓደ ረክዓ፣ ኣብ ቅያሙ ሌይል ማለት እዩ፣ ሱረት ኣልበቀራ ወኒሳእ ወኣሊ ዕምራን። ስለዚ ኣብ ፈርዲ ይኹን ኣብ ሱና ክልቲኡ እንታይ እዩ? ይፍቀድ እዩ። ኢላ ስፔሻል ደሊል ዝመጸ እዚ ንሱና ጥራሕ እዩ፣ ወኸዓ እዚ ኸዓ ኣብ ፈርዲ ጥራሕ እዩ ንዝብል ደሊል ቀዊ ሰሒሕ እንተ ደኣ ረኺብና ንፈላልዮ። ኣማ ጀነራሊ ግን ሱናን ነፍል፣ ኣብ ነፍል ዝመጸ ወይ ኣብ ሱና ዝመጸ ኣብ ፈርድም እንታይ እዩ? ይፍቀድ ምዃኑ ዑለማ ይገልጹ። ነዓም። وهل تفريق السورة في ركعتين يجوز أو لا؟ ነዓም። ሓደ ሓደ ኣኢማ ከምዚ ንሪኦ፣ መሰለን ሰቢሕ እስማ ይቐርኡ፣ ስጋብ ፍርቂ፣ ዳሕራይ ኣብ ካልኣይ ረክዓ ኸዓ ካብታ ፍርቂ እንታይ ይቕጽሉ። ከምዚታት ንርኢ ኢና። እዚ ኸ ይፍቀድ ዶ? እዚ ኸ ይፍቀድ ዶ? يقول الشيخ: نعم يجوز، ይፍቀድ እዩ። إلا إذا كان لما بقي تعلق فيما مضى، فهنا ينبغي أن لا يفعل مثله. قال، نعم. ደሊል ነቢ ዓለይሂ ሰላቱ ወሰላም እንታይ ኢሎም? ማለት ኣብ ሰላት ኣልመቕሪብ ብምንታይ ሰጊዶም? بالأعراف، فرقها في ركعتين። ኣብ ክልተ ረክዓ እንታይ ገይሮማ? ኣብ ክልተ ረክዓ ሱረት ኣልኣዕራፍ መቒሎም ሰጊዶማ። وهذا يدل على جواز الفرق سورة في ركعتين، لكن ينبغي ملاحظة ما يشرع من التطويل والتوسط والتقصير كما هو معروف في أول صفة الصلاة. እቲ ኢማም ይኹን ክፈልጥ ዘለዎ እንታይ እዩ? ነዊሕ ክንገብሮ ዘለና ከም ኣብ ሰላት ኣልፈጅር ዩስተሓብ ጥዋል ሱራ ክትቀርእ ማለት እዩ። ዩስተሓብ ይፍተው እዩ። ኣብ ሰላት ኣልፈጅር ክኸውን ከሎ ነዊሕ ክንቀርእ። ኣማ ኣልመቕሪብ ይኹን፣ መቕሪብ እንታይ እዩ? ወቕቲ ስለ ዘየለ ሕጽር ዝበለ ቅሱር ሱወር እንታይ ክንገብር ክንቀርእ። ኣማ ሙተወስጥ ከዓ ኣብ ሰላት ልዕሻ ክኸውን ከሎ ከዓኒ ኣይ ሓፂር ኣይ ነዊሕ ማእከላይ ዝኾነ ሱራ። هذا كان النبي عليه الصلاة والسلام ዝቆርእዎ ዝነበሩ። ስለዚ እዚ ቦታ እንዳሃብና እንታይ ክንገብር ኣለና? ኣብ መቕሪብ ነዊሕ ነዊሕ እንተቐራእካሲ እንታይ እዩ ነቲ ሰብ ወቕቲ የብልካን፣ ድሓር እቲ ሱና ምትኽተል የለኻን ዝዓበየ ማለት እዩ። ስለዚ እቲ ኣሕዋል ናይቲ ኣውቃት ነቢ ዓለይሂ ሰላቱ ሰላም ዝቆርዎ ዝነበሩ እንታይ ክንገብር ይግብኣና? ክንከታተል ወይ ከዓ ክንጥብቆ ይግብኣና። ኣብቲ ነዊሕ ዝቕረኣሉ ከም ሰላት ፈጅር ነዊሕ እንተቐረኣና፣ መሰለን ኣብ ሓደ ሱራ ነዊሕ ቀሪእና ኣብ ክልተ እንተማቐልናዮ፣ هذا لا بأس إن شاء الله. نعم، وهل يقرأ من أثناء السورة أو لا؟ يعني أن يقرأ آية أو آيتين من أثناء السورة. መሰለን ሓደ ሰብ እንዳቐርአ መሰለን ፋትሓ ምስ ወድአ ካብ መንጎ ሱራ መሰለን ሱረት ኣልበቀራ ኣኽር እንተ ደኣ ቀሪኡ፣ آمن الرسول بما أنزل ኢሉ እንተ ደኣ፣ ወይ ከዓ ኣያቱል ኩርሲ ኢሉ ጀሚሩ ኣብ መንጎ ሱራ ክቐርእሲ ይፍቀዶ ዶ ኣብ ሰላት? نعم، ይፍቀድ እዩ። نعم، يجوز هذا وإن كان الأفضل عدمه، حتى إن ابن القيم ذكر في زاد المعاد أنه لم يحفظ عن النبي صلى الله عليه وسلم أنه قرأ من أثناء سورة، ولكن يقال أنه قد ثبت عنه. نعم، እንታይ ይብሉ ገለገለ ዑለማ? ሙሉእ ሱራ እንተኾነ ይምረፅ ይብሉ። ሙሉእ ሱራ መሰለን ኣብ መቕሪብ ኮይኑ ሲ ኣብ መንጎ ሱራ ክትቀርእ ካብ ሓደ ኣይፍተውን እዩ ይብሉ። ኣይፍተውን ንምንታይ? ሓፂር ሱራ ጌርካ ሙሉእ ሱራ ክንተቐራእካ ይፍተው ይብሉ። እብን ልቀይም ልጀውዚ ረሒመሁላህ ከዓ እንታይ ይብሉ? لم يحفظ عن النبي صلى الله عليه وسلم ይብሉ። ولكن قول ابن القيم، يقول شيخ ابن عثيمين، لا، ثبت عن النبي صلى الله عليه وسلم قرأ في سنة الفجر. ነቢ ዓለይሂ ሰላቱ ሰላም እንታይ ይቀርኡ ነይሮም ኣብ ሱነ ፈጅር? ኣብቲ ሳብት عن النبي صلى الله عليه وسلم قل يا أيها الكافرون ኣብ ቀዳማይ ረክዓ፣ ኣብ ካልኣይ ረክዓ ከዓ بقل هو الله أحد። ካልእ ከዓኒ نعم، قولوا آمنا بالله وما أنزل إلينا وما أنزل إلى إبراهيم وإسماعيل وإسحاق ويعقوب والأسباط وما أوتي موسى وعيسى وما أوتي النبيون من ربهم لا نفرق بين أحد منهم ونحن له مسلمون። ኣብዚ ኣብ ሓደ ረክዓ ኣብ ሱነት ልፈጅር ነቢ ዓለይሂ ሰላቱ ሰላም ዝቐርእዎ ዝነበሩ እዮም። ካልኣይ ከዓ وفي الثانية قل يا أهل الكتاب تعالوا إلى كلمة سواء بيننا وبينكم ألا نعبد إلا الله ولا نشرك به شيئا ولا يتخذ بعضنا بعضا أربابا من دون الله فإن تولوا فقولوا اشهدوا بأنا مسلمون. والأصل أن ما ثبت في النفل ثبت في الفرض إلا بدليل. ኢዘን ነቢ ዓለይሂ ሰላቱ ሰላም ኣብ ሱነት ልፈጅር ከም ዝረኣናዮ ኣብ መንጎ ሱራ ከም ዝረኣናዮ መጀመርያ ሱረት ልበቀራ፣ ካልኣይ ከዓኒ ኣብ ሱረት ኣሊ ዕምራን ኣብ መንጎ ይቆርኡ ነይሮም። ስለዚ እንታይ እዩ? ይፍቀድ እዩ። ይፍቀድ እዩ። ኣብ ሱና ዝፍቀድ ኣብ ፈርድ ይፍቀድ እዩ። إلا بدليل ንሱና ጥራሕ ዝፍቀድ እንተ ደኣ መፂና ኣብ ሱና ጥራሕ ንገብሮ፣ ፈርድ ጥራሕ ደሊል ዝፍቀድ ኣብ ፈርድ ንገብሮ፣ ወኢላ ጀነራሊ ኣብ ሱና ዝተፈቐደ እንታይ እዩ? ኣብ ፈርድ ይፍቀድ እዩ። فالصحيح أنه يجوز أن يقرأ الإنسان آية أو آيتين من أثناء السورة ولا بأس في ذلك في الفرض والنفل. ሽግር የብሉን። ኣብ መንጎ ኮይንካ ክትቀርእ እንታይ እዩ? ከምዚ ማዕሩፍ ኣብ ኣይማ ንሰምዖ እንታይ እዩ? ኣብ መጀመርያ ፋቲሓ ምስ ወዳእኻ ኣብ መንጎ ጀሚርካ ሱራ፣ ካብ መጀመርያ ዘይኮነስ ኣብ መንጎ ክትቀርእ እንታይ እዩ? ወይ ኣብ ኣኽር ክትቀርእ እንታይ እዩ? ሽግር የብሉን። እንሻኣላህ ሽግር የብሉን። ነቢ ዓለይሂ ሰላቱ ወሰላም ዝገበርዎ ነገር ስለ ዝኾነ። ካልእ መስኣላ ንርኢ ኣብ እንታይ ኣብ ሰላት እንከለና፣ እንታይ እዩ? ረድ ልማር። እዚ ከዓ ሰብ እንዳሰገደ እንከሎ ማለት እዩ። ሰብ እንዳሰገደ ከሎ ክትሓልፍ ማለት እዩ። እዚ መስኣላ እዚ ክንፈልጦ ይግባኣና። ሓደ እቲ ዝሓልፍ ዘሎ ሰብ ኢሎም ነቢ ዓለይሂ ሰላቱ ወሰላም፣ ኣርበዓ ራዊ ሸክ 40 ዓመት ደም ኢሎም፣ 40 መዓልቲ። ዓላ ኩልን ክትጽበዮ ይሓሾ ኢሎም፣ ካብ ሓደ ሰብ ሰላት እንዳሰገደ ከሎ ክትቆርጾ። ስለዚ ጠጠው ኢልካ ክትጽበዮ ኣለካ፣ ወይ ከዓ ቦታ እንተለካ ቦታ ርኢኻ እንታይ ክትገብር ኣለካ፣ ክትሓልፎ ኣለካ። ቀውል ኣህለል ዕልም ኣይና እዩ እቲ መንሂ ዝኾነ ቦታ ክትቆርጾ ኢሎም ክዛረቡ እንከለዉ፣ ኣቅዋል እንታይ ኢሎም? እቲ ኣቅረብ ኣቅዋል ስጋብ እቲ ሰጅዳ ናትካ ስጁድ እትገብረሉ መሓል፣ እዚ እንታይ ናትካ ቦታ እዩ ማለት እዩ። ስለዚ ኣብ መንጎኻን ኣብ መንጎ እቲኣ ስጁድ ትገብረላ ቦታ ብኣኣ ጠጠው ኢልካ ከለኻ፣ ቅያም እንከለኻ ብኣኡ ክሓልፍ ላ፣ እቲ ዝሓልፍ ዘሎ ዘንቢ ኣለዎ። ንስኻ ምንተ ክኢልካ፣ ፈልዩቃቲሉ ነቢ ዓለይሂ ሰላቱ ወሰላም፣ እንተ ደኣ ክትመልሶ ክኢልካ ክትመልሶ ክትኽእል ኣለካ። ብኢድካ ይኹን ኢሻራ ትገብረሉ፣ ይሰግድ ኣለኹ። ሓደ ሓደ ሰብ መሰለን ኣይፈልጥን ኣይረኣየካን ይኸውን። ክተብል ከለኻ ንስኻ እንታይ ግበሮ? ከም ዝምለስ ግበሮ። ስለዚ እቲ ቦታ እሱ እዩ። ወይ ከዓ ሰትራ እንተ ደኣ ጌርካ፣ ሰትራ ማለት እቲ ኣብ ሓደ ሓደ ገዜ መስጊድ ትሪኦ ከምዚ ጣውላ ይገብሩ ገሊኦም፣ ወይ ዕንጨት ይገብሩ መሰለን፣ ከምኡ ዓይነት መከላኸሊ እሱ ክትገብር፣ ሃዛ ዩስተሓብ ሊልኢማም ወልማእሙም፣ ይፍተው እዩ ኢሎም። ባዕድ ዑለማ ዋጅብ ይብሉ፣ ወላኪን ኣቅረብ ኣልኣሕዋል እቲ ወሰጥ ዝኾነ ይፍተው እዩ፣ ይፍተው እዩ። ስለዚ ካብኡ ንላዕሊ ሰብ ክንቀሳቐስ ሽግር የብሉን። ካብቲኣ ሰትራ ትገብረላ ስጋብቲኣ ሰጅዳ፣ ንምንታይ የቕርቦ ኢሎም ነቢ ዓለይሂ ሰላቱ ወሰላም። ስጋብቲ ሰጅዳ ዘለዎ የቕርቦ፣ ነዊሕ ኣይትግበሮ። ንምንታይ? ናይ ካልእ ሰብ ሓቂ ከይትወስድ። ሓቂ ዘለካ ነቲኣ ናትካ ስጁድ ጥራሓ፣ ስጋብ ስጁድ ዘለካ፣ ሃዛ ሁወ መካነክ፣ እዚ ቦታ ናትካ እዩ። ስለዚ እቲኣ ስጋብ ትገብራ እቲኣ ናትካ ስትራ እንታይ ካብኡ ንኛው ሰብ ክሓልፍ ይኽእል እዩ፣ ሽግር የብሉን። ኣብ ውሽጢ ገይኑ ክሓልፍ ነቲ ሰትራ ሓሊፉ ላ፣ እንተኽኢልካ ክኽልክሎ፣ ነቲ ሰብ እውን እንታይ ኣለዎ፣ ዘንቢ ኣለዎ ክሓልፍ ብኡ ማለት እዩ። ካልእ መስኣላ፣ ኢማም ማእሙም እንከለና ኢማም ናይ ማእሙሚን ሰትራ እዩ። ንሱ ሰብ ሕጂ መሰለን ንሕና ማእሙሚን ከይና ንሰግድ ኣለና። መሰለን ሓደ ሰብ ሽግር መፂዎ ወይ ውዱእ ኣፍሪሱ ወይ ሽንቲ ተቐርቂሩ ካብ ሰላቱ ወፂኡ ክሓልፍ እንከሎ በቲ ማእሙሚን ሽግር የብሉን። ንምንታይ? ክንቀሳቐስ ዘይግብኦ መን እዩ? እቲ ኢማም እዩ። ናትና ስትራን መን እዩ? እቲ ኢማም እዩ። ስለዚ ክንቀሳቐስ ሽግር የብሉን። ብቕድሚ ኢማም ግን ላ፣ ስጋብ እቲ ሰጅዳ ስጁድ ዝገብረሉ ሰብ ክንቀሳቐስ ኣይክእልን፣ ወይ ከዓ እቲ ዝሓልፍ ሰብ እንታይ ኣለዎ? ዘንቢ ኣለዎ። ሊቀውል ነቢ ዓለይሂ ሰላቱ ወሰላም እንታይ ኢሎም? እንተ ደኣ ክጽበይ 40 መዓልቲ ይኹን 40 መዓልቲ፣ 40 ዓመት ብዘይገድስ ጠጠው ኢሉ ስጋብ ዝውድእ እቲ ዝሰግድ ዘሎ የፍዓል፣ ክገብሮ ኣለዎ ኢሎም። ስለዚ ንጸበይ ቦታ እንተ ደኣ ዘየለ፣ መሰለን ጁምዓ ይኹን ተራዊሕ ይኹን ሰብ በይኑ እንዳሰገደ ከሎ፣ ስኻ ሽወያ ተጸበዮ፣ ሰብር ግበር ስጋብ ዝውድእ፣ ወይ ከዓ ቦታ እንተለካ ቦትኡ ርኢኻ ተንቀሳቐስ ብኻልእ ኪድ። ነዓም። ካልእ ሰለስተ ነገራት ይብሉ ነቢ ዓለይሂ ሰላቱ ወሰላም። ሰለስተ ነገራት እንተ ደኣ እንዳሰገድካ ከለኻ እንታይ ገይሮምኻ? ቀጢዖምኻ እቲ ሰላትካ ወይ ከዓ ቆሪጾምኻ። ሕጂ ንብል ዘለና ንሕና ኖርማል ኣብ መስጊድ ከለኻ እቲ ሰብ ሰጋደይ ክቆርጸካ እንከሎ ንኣቲ ዝሰግድ ሰብ እንታይ ክከላኸሎ ኣለዎ? እቲ ዝሓልፍ ሰብ ከዓኒ ጠጠው ክብል ኣለዎ፣ ክጽበዮ ኣለዎ። By any means ግን ጓል ኣንስተይቲ ሰበይቲ እንተ ደኣ ቆሪጻትካ ወይ ጸሊም ከልቢ እንተ ደኣ ቆሪጽካ ወይ ኣድጊ እንተ ደኣ ሓሊፉካ፣ ነቢ ዓለይሂ ሰላቱ ወሰላም እንታይ ኢሎም? ያኒ ትብጠል ሰላት ናቱ እንታይ ይበጥል እሞ ከም ብሓድሽ ክሰግድ ኣለዎ፣ ከም ብሓድሽ ክሰግድ ኣለዎ። እዚኦም ሰለስተ ነገራት እንተ ደኣ እንዳሰገድካ ከለኻ ካብቲ ንስኻ ስጁድ እትገብሮ ስትራ ኣለካ ወላ የብልካን። ስትራ ናትካ እቲኣ ዕንጨቲ፣ መሰለን እቲ ስትራ እንታይ እዩ? መከላኸሊ። ሴድያም ክትገብር ትኽእል፣ ዕንጨትም ክትገብር ትኽእል። ኣብ በረኻ ኣለኻ ወላ ሓንቲ የብልካ፣ ነቢ ዓለይሂ ሰላቱ ወሰላም እንታይ ኢሎም? ላይን ይግበር ኢሎም፣ ላይን ይግበር። ስለዚ ኣብቲ ውሽጢ ላይን ማለት እዩ፣ ካብቲ ስጁድ ናትካ ኣቕርቦ፣ ነቲ ስጁድ ናትካ ዝኣክል ቦታ። ኣብኡ ላይን ምስ ገበርካ ወይ ሴድያ ምስ ገበርካ ወይ ዕንጨይቲ ምስ ገበርካ፣ ኣብዚ ውሽጢ እዚ ናትካ፣ ኣብዚ ናትካ ሕዱድ ወይ ከዓ ኣብዚ ናትካ ቦታ ብኡ እንተ ደኣ ሓሊፎም እዚኦም ሰለስተ ነገራት ናትካ ሰላት እንታይ ይበጥል? ሓደ ጓል ኣንስተይቲ ባልቕ ዝኾነት፣ ካልኣይ ጸሊም ከልቢ፣ ሳልሳይ ኣድጊ። ሊቀውሊ ነቢ ዓለይሂ ሰላቱ ወሰላም፣ ሊቀውሊ ነቢ ዓለይሂ ሰላቱ ወሰላም። እዚ መስኣላ እንታይ እዩ? እቲ ሰብ ኣቅዋል ኣህለል ዕልም ብዙሕ ትንታነ ኣለዎም። ወላኪን እንሻኣላህ እዚ ሕጽር ዝበለ እንታይ እዩ? ክንሓልፍ እንታይ ኣይግብኣናን፣ ክንጽበይ ኣለና። ሰብ ክንሓልፈሉ ንኽእል መዓስ እዩ? ካብ እቲ ስጁድ ዝገብረሉ ንላዕሊ ቦታ። ገለ ገለ ሰብ ሕጂ ቦታ እንከሎ ካብ ስጁድ ንላዕሊ ጥራሕ ንሳቶም የظን እሱ ይሰግድ ኣሎ ኢሎም፣ ወላ እቲ እንታይ እዩ፣ ሜይቢ ሰለስተ ኣርባዕተ ዕጽፊ ቦታ ኣሎ፣ ጠጠው ኢሎም ይጽበይዎ። ላ ሃዛ ቀለጥ። እንታይ እዩ? ስጋብ እቲ ሰጅዳ ንሱ ዝገብረላ ቦታ፣ ካብኡ ንኘው ግን ክትንቀሳቐስ ትኽእል ኢኻ። ሲትራ ኣለዎ የብሉን። እቲ ናቱ ሲትራ እንታይ? መሓል ስጁድ ይብሉ። القول الوسط عند أهل العلم። እንሻኣላህ እዚ ኸዓ ብዛዕባ እቲ ማር ናይ ክትሓልፍ እንከለኻ እንታይ ዝገብሩኻ ማለት እዩ። እቲ ዝሓልፍ ሰብ ክጽበይ ኣለዎ፣ እንተ ደኣ ቦታ ዘየለ። እቲ ዝሰግድ ዘሎ ኸዓ እንታይ ይግበሮ? ጠጠው የብሎ፣ ይከላኸል። ንቀውሊ ነቢ ዓለይሂ ሰላቱ ወሰላም። ነዓም። ነዓም፣ ኣብ መካ ኸ እቲ ሴትራ ናትካ እንታይ እዩ ዝብል ቀውል? መካ ይኹን ኣብ ዘይመካ እቲ መስኣላ ሓደ እዩ ይብሉ ሸኽ እብን ዑሰይሚን፣ ذهب إليه። ነዓም፣ ወላኪን ሽግር እዩ። ካብ ሽግር ንላዕሊ እንታይ እዩ? ኣብ ዋጅብ ኣይኮነን ወይ ከዓ ዋጅብ የብልናን ካብ ዓቕሚ ንላዕሊ ምስ ዝኸውን። ኣብ ጠዋፍ እንዳገበርካ ከለኻ እንዳሰገድካ ወይ ከዓ ጽቕጥቅጥ እንከሎ ወይ ካልእ ካልእ እቲ መስኣላ እቲ ፎርሙላ ሓደ ኮይኑ ግን ካብ ዓቕሚ ንላዕሊ ምስ ዝኸውን ካልእ ሕክም ይወስድ። ولكن يقول الشيخ أنه لا فرق بين مكة وغيرها، وهذا هو الصحيح، ولا حجة لمن استثنى مكة لما يروى عن النبي صلى الله عليه وسلم كان يصلي والناس يمرون بين يديه ولا يرى ذلك شيئا، لأن هذا الحديث فيه راو مجهول، وجهالة الراوي طعن في الحديث። እዚ ሓዲስ እዚ ነቢ ዓለይሂ ሰላቱ ወሰላም ሲ ኣብ መካ ከለዉ እንዳሰገዱ ኣብ ቅድሚኦም ሰባት ይሓልፉ ነይሮም ዝብል ሓዲስ እንታይ እዩ? ሓዲስ እቲ ካብቲኦም ርዋት ሓደ ዋህ ኣሎ። ነዓም፣ لا يصح عن النبي عليه الصلاة والسلام، نعم، وأنه على تقدير صحة محمول على أن النبي صلى الله عليه وسلم كان يصلي في المطاف، والمطاف أحق الناس به طائفون، لأن لا مكان لهم إلا هذا. نعم. أما المصلي فيستطيع أن يصلي في أي مكان آخر، لكن الطائف، نعم. يقول بالسترة في مكة وغيرها، يعني أن مكة وغيرها سواء። እቲ ስትራ ማለት መከላኸሊ ወይ ከዓ ሰብ ክሓልፈካ ዘይብሉ ኣብ መካ ይኹን ኣብ ገይር መካ እንታይ እዩ እቲ ሕክም ናቱ ሓደ እዩ ይብሉ ሸኽ እብን ዑሰይሚን ረሒመሁላህ። نقول الإثم على المار، أما أنت إذا كنت قد قمت بما أمرك به النبي صلى الله عليه وسلم، ولم تتمكن مع دفع هذا المار فإن صلاتك لا تنقص። እስኻ እንተ ደኣ ተኸላኺልካዮም እቲ ዝሓልፍ ዘሎ ሰብ እሱ እዩ እንታይ ዘንቢ ዘለዎ። ስለዚ ጠጠው በል፣ እቲ እንታይ እዩ ክትሓልፍ ከለኻ ጠጠው በል። እቲ ጠጠው ትብለሉ እቲ ካብቲ ሰጅዳ ንላዕሊ እንተ ደኣ ቦታ ኣለካ እንሻኣላህ ሽግር የብሉን ክትሓልፍ። ነዓም። እዚ ብዛዕባ ሰትራ እዩ፣ ብዛዕባ ማር እዩ፣ እዚ ብዛዕባ እንዳሰገድና ከለና ሰባት ክሓልፉና እቲ ዝቐጥዕ ሰላት ሊቀውሊ ነቢ ዓለይሂ ሰላቱ ወሰላም ንምኽንያቱ እንታይ እዩ? ኣላሁ ኣዕለም፣ ኣነ ምንታይ ምኽንያቱ ኣይፈልጥን። ሊቀውሊ ነቢ ዓለይሂ ሰላቱ ወሰላም ግን ሰለስተ ነገራት እንተ ደኣ ሓሊፎም ሰላቶም እንታይ ትበጥል ይብሉ። ክትሰግዶ ኣለካ። ሓንቲ ኣብቲ ትሰግዶ ማለት እዩ። ጓል ኣንስተይቲ እንተ ደኣ ሓሊፋትካ፣ ጸሊም ከልቢ እንተ ደኣ ሓሊፍካ፣ ጸሊም ከልቢ ሸይጣን ኢሎም ነቢ ዓለይሂ ሰላቱ ወሰላም። እንደገና ከኣኒ ኣድጊ። እዚኦም ሰለስተ እዚኣቶም እንተ ደኣ ሓሊፎምኻ ሰላትካ እንታይ ኤጌን ክትደግሞ ኣለካ። ኣማ ኖርማሊ ሰብ ኣብ እንዳሰገድና ኣብ መስጊድ ክሓልፍ የብሉን፣ ጠጠው ኢሉ ክጽበይ ኣለዎ። እቲ ስኻ ከዓኒ እንተ ደኣ መጺኡካ ሰብ ክሓልፍ እንታይ ግበሮ? ዳፍዐሁ ወይ ከዓ ምለሶ፣ ተኸላኸሎ። ነዓም፣ እንሻኣላህ፣ ናይ ሎም መዓልቲ ትምህርትና እዚ መስል። እንሻኣላህ ካብቲ መጀመርያ ዝጀመርናዮ ሓደ እንታይ እዩ? ካብቲ መስኣላ ዝረኣናዮ ሎም መዓልቲ፣ ሓደ ካብ ትክራር ኣልፋቲሓ ኣይፍተውን ኢልና። ትክራር ኣልፋቲሓ ኣብ ሰላት ኣብ ሓደ ረክዓ ክልተ ግዜ ሰለስተ ግዜ ሱረት ኣልፋቲሓ ክትቀርእ ኣይፍተውን እዩ። ኤክሰፕት ነቲ ኣብ ጃህርየን እንከሎ ስሪ ገይሩ ዝቐርአ ወይ ከዓ ቀስ ኢሉ ዝቐርአ እሞ ከዓ ዓው ኢልካ ክቕራእ ዘለዎ ከም መቕሪብ ንዕኡ ምስ ዘከሮ እንታይ ዓው ኢሉ ክቐርእ ሽግር የብሉን። ካልኣይ እንታይ ኢልና? ነዓም፣ ኣብ ሓደ ሱራ ክልተ፣ ኣብ ሓደ ረክዓ ክልተ ሰለስተ ሱራ ድሕሪ ፋቲሓ ክትቀርእ ሽግር የብሉን። ነቢ ዓለይሂ ሰላቱ ሰላም ኣብ ሑዘይፋ ብን የማን ዝረኣናዮ ሓዲስ እንታይ ነቢ ዓለይሂ ሰላቱ ሰላም ቀረአ ብኣልበቀራ ወኒሳእ ወኣሊ ዕምራን። ስለዚ ሽግር የብሉን፣ እንሻኣላህ፣ ክንቀርእ ንኽእል ኢና፣ ይፍቀድ እዩ። ኣብ መንጎ ሰላት፣ ኣብ መንጎ ሱራ ሰላት እንከለና ኣብ መንጎ ሱራ ካብ ማእኸል ጀሚርካ ክትቀርእ ሃዛ ላ ባእስ። ነቢ ዓለይሂ ሰላቱ ሰላም እንታይ ኢሎም ኣብ ሱነት ኣልፈጅር ከማ ረኣይና ሱረት ኣልበቀራ ኣብ ማእኸል ቀሪኦም ወኣሊ ዕምራን ኣይደን ኣብ ማእኸል ቀሪኦም። ናይ መጨረሻ መስኣላ ዝረኣናዮ ክትሓልፍ ኣብ ሰላት እንከለኻ ንስኻ እቲ መጀመርያ ክትፈልጦ ዘለካ እቲ ሓቂ ናትካ ስጋብ እቲ ሰጅዳ ትገብሮ እዩ፣ እቲ ስጁድ ትገብረሉ መካን እዩ። ካብኡ ንላዕሊ ሓቂ የብልካን፣ ሰብ ክትክልክል ወይ ከዓ ክትመልስ ኣይፍቀደካን እዩ። ካብኡ ንላዕሊ ሰብ ክሓልፍ ይኽእል እዩ። ካብ ስጁድ ትገብረሉ ቦታ ስጋብ ዘለኻዮ ግን ክሓልፍ ዝደሊ ሰብ እንታይ ግበሮ? ተቓለሶ፣ ከልክሎ፣ ጠጠው ኣብሎ። ኣንታ ንስኻ ከዓ ክትሓልፍ ዝደለኻ ጠጠው በል፣ ተጸበዮ። ንምንታይ ኣብ ዘንቢ ከይትኣቱ። ስለዚ፣ ሲትራ ናይ ጀማዓ ኢማም እዩ። ኣብ መንጎ ማእሙሚን ዘሎ ክንቀሳቐስ ዝደለየ ሰብ ሽግር የብሉን። ኣብ በረኻ እንተ ደኣ ኣለና እንታይ ንገብር? እንተ ደኣ ዘይብልና ዕንጨቲ፣ እንተ ደኣ ዘይብልና እምኒ፣ እንተ ደኣ ላይን ጌርና ኢማም ክሰግድ ይኽእል ወይ ከዓ ፈርድ ክሰግድ ይኽእል። እንተ ደኣ ኣብ ገዛ ኣለና ግን እንሻኣላህ ዩስተሓብ፣ ካሰተን እቲ ሰባት ምንቅስቃስ ዘሎ እንተ ደኣ ኮይኑ ድሕር ዝፈርሕ ኸንካ፣ ዩስተሓብ፣ ወሰጥ ኣቅዋል ኣህለል ዒልም እቲ ስትራ ይፍተው እዩ። ስለዚ ክሓልፍ እቲኦም ሰለስተ ነገራት ምስ ዝሓልፉ ሰላት ናይ በጥል፣ ሓንቲ ጓል ኣንስተይቲ፣ ካልኣይ ጸሊም ከልቢ፣ ሳልሳይ ከዓ ኣድጊ ማለት እዩ። እዚኦም ምስ ዝሓልፉኻ ካብቲ ስጁድ ትገብሮ ናባኻ ዘሎ ማለት እዩ። ቆሪጾም ምስ ዝሓልፉ ሰላትካ ይበጥል። ካልኣይ ክትሰግድ፣ እንሻኣላህ ኣለና። ወቢላሂ ተውፊቅ። እንሻኣላህ ኣብዚ እንሻኣላህ ትምህርቲ ይውድእ። نسأل الله سبحانه وتعالى أن يعلمنا علما نافعا ويرزقنا العمل والإخلاص. نسأل الله سبحانه وتعالى أن يوفقنا لما يحب ويرضاه. وصل اللهم وسلم وبارك على سيدنا محمد وعلى آله وصحبه وسلم. والحمد لله رب العالمين. والسلام عليكم ورحمة الله وبركاته.